ኤርትራ ሰልፊ ብልጽግና ናይ ቅብፀት ተስፋ መግለፂታት ይህብ ከም ዘሎን ዓቕሊ ጽበቱ ኣብ ዘግህደሉ ናይ መወዳእታ ነጥቢ በፂሑ ከም ዘሎን ገሊጻ። ኤርትራ ነዚ ዝገለጸት ብመንገዲ ኣውፂኣቶ ዘላ ንጌታቸው ረዳ ብዛዕባ ናጽነት ኤርትራ ምልክት ሕቶ ዘእተወሉ መግለጺ ግብረ መልሲ ኣብ ዝሃበ ሓተተያ። ኣብቲ ንዓቕሊ ጽበት ሰልፊ ብልጽግና ዘግሃደ ህውተታ ብዝብል ኣርእስቲ ንጌታቸው ረዳ ሂባቶ ዘላ ግብረ መልሲ ንጌታቸው ረዳ ህውታትያን ተላኻዕን ብምባል ክትገልጾን ከላ ኣሰልካይ ናይ ሓሶት ጠቐነታት ኣብ ልዕሊ ኤርትራ ድማ ንእሽቶ መርኣያ ናይዚ ጥራይ ክትብል ገሊጻቶ። ኤርትራ ኣብቲ መግለፂኣ ቀፂላ ንጌታቸው ረዳ ከምኡ'ውን ተንታኒ ፖለቲካን መወከስን እንተተወሲዱ እቲ ቅድሚ ሕጂ ኣብ እዋን ኩናት ትግራይ ኣብ ቴሌቭዥን ኮነ ማሕበራዊ ሓሳባቱ ብዛዕባ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ይኹን ሰራዊት ኢትዮጵያ ዝተዛረቦ ዕልቢ ዘይብሉ ጽዩፍን ስድን ዘረባታት እውን ከም ቅቡል ጌርካ ክውሰድ ኣለዎ ማለት ኢላ። ገለ ካብቲ ብዛዕባ ኣብይ ኣሕመድን ሰራዊት ኢትዮጵያን ተዛሪብዎ ነይሩ ዝበለቶ ናይ ምስትንዓቕ ዘረባታት ንምጥቃስ ድማ ኣብይ ኣሕመድ ናይ ፖለቲካ ድንኪ ዝበለሉ ከምኡውን ኢትዮጵያ ኣብ ንቡር ኩነታት እትርከብ ሃገር ነይራ እንተትኸውን ኣብ ሆስፒታል ሕሙማት ኣእምሮ ወይ ናይ ተሃድሶ ማእከላት ኣትዩ ኣጋጢምዎ ዘሎ ቀውሲ ክፍወስ ዝግባእ ነይሩ ብምባል ንኣብይ ኣሕመድ ዝገለጸሉ መግለጺ ከም ኣብነት ጠቒሳ ዘላ ኮይና ብጀካ እውን ኣብይ ኣሕመድ ኣድዩ ወዲ 7 ዓመት እንከሎ ኣብ ሕልማ ክነገስ ከም ዝረኣየቶ ንዝተዛረበቶ ከም ሓቂ ኣሚኖ ብኹርዓት ዝጀሃር ህውተታ ኢሉ ዝሃቦ መግለፂ እውን ናይ ጌታቸው ረዳ ተለዋዋጢ መርገፂ ንምጉላሕ ከም ኣብነት ኣቕሪባቶላ። ብጀካ እውን ንኣብይ ኣሕመድ ደረጃ ትምህርቱ ኣመልኪቱ ከምኡ ድማ ሞራላዊ ብቕዓቱን መታለሊ ኢሉ ዝገለጸሉን መግለፂ እውን ከም ኣብነት ቀሪቡ ዘሎ ኮይኑ ንጀነራል ብርሃኑ ጁላን ካልኦትን ብቑዓት ሰራዊት ኣይኮነን ዝመርሑ ዘለዉ ዝበለውን ከም ኣብነት እያ ኣቕሪባቶ ዘላ። ከም ዝፍለጥ ጌታቸው ረዳ ኣብዚ ዝሓለፈ ቀረባ ቅድሚያት ኣብ ኮሌጅ ሰራዊት ምክልኻል ኢትዮጵያ ኣብ ዝሃቦ መግለፂ ቀንዲ ምኽንያት ህላወ ኤርትራን ኢትዮጵያ ዘይምርግጋእ ብምባል ንናጽነትን ህላወን ልዕላውነትን ኤርትራ ኣብ ምልክት ሕቶ ዘእቱ መግለፂ ሂቡ ነይሩ እዩ። ሕጂ ኸ ኤርትራ ጌታቸው ረዳ ካብቲ ዘይርጉእ ኩነተ እምርኡን ዝገላበጽ ፖለቲካዊ መርገፂን ዝብገስ ኣብ ዝኾነ እዋን ዊን ዝበሎ ንሓድሕዱ ዝገራጮ መግለፂታት ዘቕርብ ሰብ ድሕሪ ምባል ኣብ መወዳእታ ዘይብሉ ኩምራ ፀርፍታት ዝዘንበሉ ዝነበረ ፌደራል መንግስትን ቀዳማይ ሚኒስትርን በለፃዊ ኪዳን ድሕሪ ምፍጣሩ ተሰልቢጡ ነቲ ንዓሰርታት ዓመታት ሒዝዎ ዝነበረ ፖለቲካዊ እምነት ብዘይ ሕንከት ከናሹ ይስማዕ ኣሎ ኢላ። ብተወሳኺ ብዛዕባ ናይ ቀደም ብፆቱ ክጨርቕ እንከሎ ትግራይ ናፃ ሃገር ክትከውን እያ ዝብሉ ብዙሓት እዮም። ኣነ እውን ምውቕ ክብለን እንከሎ ማለት ኣልኮላዊ መስተ ክሰቲ እንከሎ ከምኡ እብል ነይረ ምባል እውን ይዝከር ድሕሪ ምባል ኤርትራ ንጌታቸው ረዳ ፖለቲካዊ መርገፂኡ ዕለታዊ ዝለኻዒ ብምባል በቐረብቱ ዳርጋ መዓልታዊ ክበሃል ብዝከኣል ደረጃ ካብ ምሸት ክሳብ ወጋሕታ ኣብ ስኽራን ይድሕርፈ ብምባል እውን በዚ ምኽንያታት እዚ ቮትካቸው ዝብል ሳጓ ጠቢዑ ወይ ክትብል እውን ኣብ ተሓተታ ኣቐሚጣቶላ። ብድሕሪዚ ኤርትራ ነቲ ኣብ ዝሓለፈ ዳሕራዋይ እዋን ኣንጻር ኤርትራ ዘህተፍተፈ ዝበለቶ ጸልእን ቁጥዕን ዝመልኦ ብዙሕ ሃለውለው መልሲ ክትህበሉ ዝደፍእ ነጥቢ የብሉን ክንዲ ዝኾነ ኣብቲ ኤርትራ ንኢትዮጵያ ንምድኻምን ንምዕናውን ብውዴታውያን ሓይልታት ዝተፈጥረት ሃገር እያ ዝበሎ ዘንቀደ ጸለመን ናይ ታሪክ መጥምዛዝን ጥራይ ክነተኩር ብምባል ኣብ ኣርባዕታት ዝነበረ ምንቅስቓሳት ኣብ 62 ዝነበረ ፌደራላዊ ውዕል ከምኡውን ድሕሪኡ ዝነበረ ቃልሲ ህዝቢ ኤርትራን ናጽነትን ብምጥቃስ ነቲ ጌታቸው ረዳ ናጽነት ኤርትራ ምልክት ሕቶ ዘእተወሉ መግለፂ ግብረ መልሲ ሂባቶላ። ንጌታቸው ረዳ ከዓ ኣብ መደምደምታ ብሓፂር ዝገበሮ ትንታነ ብዙሕ ሚዛን ዝወሃቦ ኣይኮነን ኣብ ኢትዮጵያ ስልጣን ሒዙ ዘሎ ሰልፊ ብልጽግና ንመላዓዓሊ ወይ መራሳሰነ ክጥቀመሉ ምፍታኑ ድማ መርኣያ ዘለዎ ኩነተ ቀብፀት ተስፋ ጥራይ ብምባል ሰልፊ ብልጽግና ኣብ መቕባስ ተስፋ ይበፂሑ ዘሎ ኢላ። ሱዳን ዝመደበሮ መንገዲ ኣየር ባድር ካብ ዕለት 7 ናይ ዝወርሒ ጀሚሩ ናብ ኣስመራ ካብን ናብን ስሩዕ በረርኡ ክጅምር ምዃኑ ዕላው ገይሩ። እቲ መንገዲ ኣየር ብመንገዲ ሓዳስ ኤርትራ ኣብ ዘውፅኦ ዕላዊ መግለፂ ካብ ዕለት 7 ናይ ዝወርሒ ጀሚሩ ናብ ኣስመራ ስሩዕ በረራ ክጅምር ምዃኑ ክገልጽ እንከሎ ብጀካቲ ኣስመራ ፖርት ሱዳን ኣዲስ ኣበባ ፖርት ሱዳን ኢንተቤ ኡጋንዳ እውን በረራ ክጅምር ምዃኑን በረርኡ ከዓ የስፍሕ ምህላውን ኣፍሊጡ። ናይ ካልእ ዓድታት በረራ ድማ ኣብ ቀጻሊ ዕላዊ ክገብር ምዃኑ ኣብቲ መንገዲ ጋዜጣ ሓዳስ ኤርትራ ወፂኡ ዘሎ ዕላዊ መግለፂ ናይቲ መንገዲ ኣየር ይገልጽ። እቲ መንገዲ ኣየር ናብ ኤርትራ ዕላዊ በረርኡ ምጅማሩ ኣብ ዝሓለፈ ቀረባ እዋን ኣብ ማዕርፎ ነፈርቲ ኣስመራ ላዕለዎት ሰበስልጣን ክልቲአን ሃገራትን መራሕቲ እቲ ትካልን ኣብ ዝተረኽብሉ ስነ ስርዓት ምረቓ ተገይሩ ነይሩ እዩ። ዋና ዳይሬክተር ሲቪል አቪዬሽን ኤርትራ ጳውሎስ ካሕሳይ ኣብ ዘስምዖ ቃል እቲ መንገዲ ኣየር ካብ ፖርት ሱዳን ናብ ኣስመራ ዝጅምሮ ንግዳዊ በረራ ናብ ሃገራት ኣፍሪቃን ማእከላዊ ምብራቕን ዝጓዓዙ ገያሾ ሰፊሕን ተወሳኺን መረጫታት ዝፈጥር ምዃኑ ሓቢሩ ነይሩ እዩ።
እዚ ብሱዳናውያን ሰብ ሃብቲ ዝውነን ብ1997 ዝጀመረ ኩባንያ ኣብ ዝቐረበ እዋናት ተበጻሕነቱ ንምስፋሕ ዓበይቲ ስጉምታት ክወስድ ጸኒሑ እዩ። እቲ ትካል ምስ ቱርኪ ኢስታንቡል ዘራኽብ ሓድሽ መስመር ምኽፋቱ መርበባት በረርኡ ንምዕባይ መሰረት ዘንበረ ክኸውን እንከሎ ቀጺሉ ድማ ናብ ግብፂ ካይሮ ዝገብሮ በረራታት ብምጅማሩ ንመገሻታት ኣብ ዞባን ኪኒኡን ዓብ ምቅላል ፈጢሩ እዩ ዝርከብ። ሕጂ ድማ ኣስመራ ክፋል ናይዚ ስትራቴጂካዊ ምስፍሕፋሕ ብምዃና ምስቶም ቅድሚ ሕጂ ዝተመስረቱ መስመራት ካይሮን ቱርክን ክተሓዝ ምዃኑ ተፈሊጡላ። እቲ መንገዲ ኣየር ብተወሳኺ ኣብ ናይ ፌስቡክ ገጹ ኣብ ዘስፈሮ ጽሑፍ ምስ ኣስመራ ዘተኣሳሰር መስመር ብምኽፋቶም ኩርዓት ከም ስምዖም ድሕሪ ምግላጽ እዚ መስመር እዚ ንርክብ ክልቲአን ሃገራት ዘደንፍዕ ጥራሕ ዘይኮነስ ናብ ካልእ ዓለም እውን ማዕጾታት ዘርሑ ኢሉ። ከም ዝፍለጥ ድሕሪ ምቁራጽ መንገዲ ኣየር ኢትዮጵያ ናብ ኣስመራ ገያሾ ብሰንኪ ቀጥታዊ በረራታት ዘይምህላው ብዱባይ ካይሮን ኢስታንቡልን ኣቢሎም ነዊሕ ሰዓታት ዝወስድ ናይ ትራንዚት ጉዕዞ ክወስዱ ተገዲዶም ጸንሑ ኮይኖም መንገዲ ኣየር ባድር ድማ ነዚ ከቃልል ተጽቢት ይግበረሎ። ናይጄርያ ኣብ ዝሓለፈ ኣዋርሕ ብሰንኪ ተቃውሞ ካብ ደቡብ ኣፍሪቃ ዝሃደሙ ዜጋታታ ካሕሳ ከተሓተሎም ምዃና ኣፍሊጣ። ወሃበ ቃል ሚኒስትሪ ጉዳያት ወጻኢ እቲ ሃገር ኪሚቢ ኢሞሞቶቢ ኤምቢፊማ ሂቡ ኣብ ዘሎ መግለጺ እቲ ጉዳይ ኣብ መንጎ ክልቲኦም መንግስታት ብዝለዓለ ደረጃ ክዝተየሉ ምዃኑ ሓቢሩሎ። ላዕለዋይ ኮሚሽነር ናይጄርያ ኣብ ደቡብ ኣፍሪቃ ኣሌክሳንደር ኣጃይ ዝሓለፈ ሰሉስ ኣብ ዝሃቦ መግለጺ መንግስቲ ብናይጄርያውያን ዝተደርበዩ ትካላት ንግድን ንብረትን ምምዝጋብ ጀሚሩ ኣሎ ኢሉ። ካብ ደቡብ ኣፍሪቃ ክወፅእ ጽበ ዝነበረ ናይጄርያዊ ኣብ ዝሃቦ ሓበሬታ ኣብ ደቡብ ኣፍሪቃ ዳርጋ ን10 ዓመት ከም ዝጸንሐን ንድሕነቱ ስለ ዝሰግአ ንግዱን ገዝኡን ገዲፉ ከም ዝመጸን ይገሊጹ። ተመዚ ደቡብ ኣፍሪቃ ግን እቶም ተመሊሶም ዘለዉ ስደተኛታት ዘይሕጋውያን ስደተኛታት ምዃኖም እዮም ዝገልጹ። ናይጄርያ ግን ነዚ ክሲ ነጺጋቶላ። ኣብ ዝሓለፈ ሰሙናት ኣስታት 25,000 ኣፍሪቃውያን ስደተኛታት ካብ ደቡብ ኣፍሪቃ ናብ ሃገሮም ከም ዘምርሑ ይግለጽ። እቶም ኣብ ደቡብ ኣፍሪቃ ነዚ ጸረ ኣፍሪቃውያን ስደተኛታት ዝኾነ ምንቅስቓስ ዝመርሑ ዘለዉ ኣንጻር ዘይሕጋዊ ስደት ኢና እኳ እንተበሎ ገለ ጸረ ስደተኛታት ዝኾኑ ጉጅለታት ግን ሰነድ ዘይብሎም ስደተኛታት ጥራይ ዘይኮነ ሰነድ ዘለዎም እውን ግዳይ ክገብሩ ተራእዮም እዮም። እዞም ጉጅለታት ጸረ ስደተኛታት ሰነድ ዘይብሎም ስደተኛታት ካብ ደቡብ ኣፍሪቃ ክወፁ ናይ መወዳእታ ገደብ ግዜ 30 ሰነ 2026 ኣቐሚጦም ነይሮም። እቶም ጉጅለታት ብሰሉስ 30 ሰነ ምስ ኣኸለ በሽሓት ብዝበዝሕ ቁጽሪ ዝተሳተፍዎ ናይ ተቃውሞ ሰልፊ መሪሖም እዮም። እቲ ሰልፍታት መብዛሕትኡ ሰላማዊ እኳ እንተነበረ ወጻእተኛታት ዘሳተፈ ገለ ፍጻመታት ግን ኣጋጢሙ እዩ። ኣብ ገለ ከባቢታት ድማ ናይ ወጻእተኛታት ናይ ንግዲ ትካላት ከም ዝተሰረቐ እውን ተሓቢሩ እዩ። ፖሊስ ደቡብ ኣፍሪቃ መብዛሕትኦም ስደተኛታት ዕላማ ዝገበሩ ገበናትን ምዝማትን ኣመልኪቱ ኣብ ዝወሰደ ስጉምቲ ኣስታት 900 ሰባት ኣብ ትሕቲ ቀይዲ የእትዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።